ዜና እንሆ በርእስታቱ ክፍልም። ኣብ ዞባ ጋሽ ባርካ ንኡስ ዞባ ሰልዓ ዝተረኣየ ወራር ዕስለ ኣንበጣ ኣብ ትሕቲ ቁጽጽር ኣትዩ። ኣብ ንኡስ ዞባ ድባርዋ ሰፊሕ ናይ ምግራብ ንጥፈታት ይሰላሰል ኣሎ። ቻይና ኣብ ልዕሊ ዲፕሎማሰኛታት ኣሜሪካ ማሕንቆታት ከም ዝወሰነት ሓቢራ። ኣብ ዲሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 58 ሰባት ተቐቲሎም። ዝርዝሩ ይስዕብ። ኣብ ዞባ ጋሽ ባርካ ንኡስ ዞባ ሰልዓ ከባቢ ጣህራ ዝተረኣየ ወራር ዕስለ ኣንበጣ ምድረ በዳ ብዝተኻየደ ውሁድ ስራሕ ኣብ ትሕቲ ቁጽጽር ኣትዩ። ብመሰረት ሓበሬታ ወኪል ኤሪና፣ እቲ ብ5 መስከረም ብንኡስ ዞባ ሃበሮ ዝሰገረ ዕስለ ኣንበጣ ኣብ 42 ሄክታር ተዘርጊሑ ምንባሩ፣ ብዝተኻየደ መድሃኒት ናይ ምንጻግ ኣድማዒ ዕማም ድማ ኣብ ሕርሻ ዝጥቀስ ጉድኣት ከየውረደ ንምቁጽጻሩ ከም ዝተኻእለ ተፈሊጡ። ኣብቲ ንሽዱሽተ መዓልታት ዝተኻየደ ናይ ምቁጽጻር ስራሕ ኣባላት ሚኒስትሪ ሕርሻ፣ ነበርትን ኣሃዱታት ሓይልታት ምክልኻልን ተሳቲፎም ነይሮም። እቲ ኣብ ንኡስ ዞባ ሰልዓ ከባቢ ጣሕራ ዝተራእየ ዕስለ ኣንበጣ ምድረ በዳ ኣብ ትሕቲ ምቁጽጽር እኳ ክኣቱ እንተኸኣለ፣ ኣብ ደረጃ ምጽፋይ ዝበጽሕ ኣንበጣ ብውሑድ ዓቐን ናብ ከባቢ ሸርኢት ሰጊሩ ብምህላዉ፣ እቲ ናይ ምክትታልን ምቁጽጻርን ስራሕ ገና ቀጻሊ ከም ዘሎ እዩ እቲ ዝረኸብናዮ ሓበሬታ ዘነጽር። ካብ መፋርቕ ወርሒ ነሓሰ ጀሚሩ ኣብ ዝተፈላለዩ ከባቢታት ሃገርና ዝተራእየ ወራር ኣንበጣ ንምቁጽጻር ብዝተኻየደ ስራሕ፣ እቲ ባልዕ ብሰፊሑ ኣብ ትሕቲ ቁጽጽር ከም ዝኣተወ፣ እንተኾነ ግን እቲ ሓደጋ ገና ሙሉእ ብሙሉእ ስለ ዘይተቐንጠጠ፣ ሓረስቶት ምህርቶም ኣብ ቆፎኦም ክሳብ ዝኣቱ ግራውቶም ካብ ባልዕ ክከታተሉን እዋናዊ ሓበሬታ ከመሓላልፉን ሚኒስትሪ ሕርሻ ይጽውዕ። ኣብ ንኡስ ዞባ ድባርዋ ተቐማጦ ዓድታት ገዛ ላምዛ፣ ድባርዋ፣ ዓዲ ለጎን ዓዲ ክቡሎን ኣብ ወሰናስን ሩባ መረብ ሰፊሕ ንጥፈታት ምግራብ የሰላስሉ ኣለዉ። በቲ ኣድማዒ ዕዮ ሎሚ ዓመት ኣብ መደበራት ፈልሲ ተራ እምንን ቤት ገርግሽን ዝተዳለወን ብውልቀ ገረብቲ ዝተተኽለን ልዕሊ 220,000 ፈልስታት ቀላሚጦስ፣ ኣውሊዕን ኣውሕን ኣብ ጽቡቕ ደረጃ ከም ዝርከብ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ድባርዋ ኣቶ ያሬድ ሃብተ ገርግሽ ገሊጹ። ኣብ ዝሓለፈ ዓመታት ብወፋሮ ክረምታዊ ማእቶትን ብኮምን ዝተተኽለ ብሚልዮናት ዝቑጸር ኣግራብ ግቡእ ክንክንን ሓለዋን ስለ ዘይረኸበ ከምቲ ዝድለ ከም ዘይጸደቐ ዝሓበረ ኣቶ ያሬድ፣ እዚ ሕጂ ዝትከል ዘሎ ፈልስታት ግን ግቡእ ሓለዋ ዘለዎ ብምዃኑ ናይ ምጽዳቑን ምስሳኑን ዕድል ሰፊሕ ምዃኑ ገሊጹ። ብዘይካዚ ኣብ 11 ዓድታት ዝርከብ 2360 ሄክታር ሕሩም ሕዛእቲ ኣብ ደሓን ኩነታት ከም ዝርከብ ዝሓበረ ኣቶ ያሬድ፣ ኣብ ገለ ዓድታት ብዘይ ሓላፍነታውያን ሰባት ዝረአ ምስዓር ሕሩም ሕዛእቲ ንኽግታእ ሓረስቶት ምስ ኣብያተ ጽሕፈት ሕርሻን ምምሕዳርን ብምትሕብባር ኣበርቲዖም ክሰርሑ ተላብዩ። ኣብ ወሰናስን ሩባ መረብ ኣብ ንጥፈታት ምግራብ ካብ ዝነጥፉ ዘለዉ ውልቀ ገረብቲ ኣቶ በላይ ንጉሰ ኣብ ዝሃቦ ርእይቶ፣ ኣብቲ ብምምሕዳር ዝተፈቕደሉ መሬት 100 ቀላሚጦስ ተኺሉ ይከናኸኖ ከም ዘሎ ብምግላጽ፣ ኣብ ወሰናስን ሩባ መረብ ዝካየድ ዘሎ ናይ ምግራብ ንጥፈታት ክተባባዕ ኣዘኻኺሩ። ኣብ ከተማ ማንሃይም ጀርመን ዝነብሩ ዜጋታት በብውዳቤታቶም ንመኸተ ኮቪድ-19 ገንዘባዊ ወፈያ ገይሮም። ብመሰረት ዝበጽሓና ሓበሬታ፣ ተቐማጦ ከተማ ማንሃይምን ከባቢኣን 27,000 ዩሮ፣ ቤት ትምህርቲ ቋንቋ ኣደ ማሕበረሰብ ማንሃይም 1,600 ዩሮ፣ መንእሰያት ህግደፍ ጉጅለ ማንሃይም ድማ 400 ዩሮ፣ ብድምር 29,000 ዩሮ ንመሰሰኒ ማዕከን መኸተ ኮቪድ-19 ኣበርኪቶም። ብኻልእ ወገን፣ ኣብ ዝተፈላለዩ ከባቢታት ዓለም ዝነብሩ ኣባላት መርበብ ፓልቶክ፣ EPLF፣ ህግደፍ ቪዥን ሩም፣ ኤርትራ ኣብ 2021 ጃፓን ኣብ እተአንግዶ ውድድራት ኦሎምፒክ ስንኩላን፣ ማለት ፓራ ኦሎምፒክ፣ ክትሳተፍ ንዝካየድ ዘሎ ጻዕሪ ንምድጋፍ ንሓሙሽተ ሰሙን ብዘካየድዎ ምጉስጓስ ዝተኣከበ 36,262 ዶላር ኣሜሪካ ኣብቲ ውድድር ንዝሳተፍ ኤርትራዊ ኣትለት ስብሃቱ ተኸስተ ከም ዘረከቡ ተሓቢሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቻይና ከም መልሰ ግብሪ ናይቲ ኣሜሪካ ኣብ ልዕሊ ዝተወሰኑ ተምሃሮን ዲፕሎማሰኛታትን ዝወሰደቶ ቪዛ ናይ ምኽልካል ውሳኔ ኣብ ንጥፈታት ዲፕሎማሰኛታት ኣሜሪካ ማሕንቆታት ከም ዝወሰነት ሓቢራ። መንግስቲ ቻይና እቲ ስጉምቲ መዓስ ከም ዝትግበር እኳ እንተዘይገለጸ፣ ንብምልኦም ኣብ ሃገሩ ዝርከቡ ኣባላት ኤምባስን ቆንስላትን ኣሜሪካ ከም ዝምልከት እዩ ሓቢሩ ዘሎ። በዚ ድማ ኣብ መንጎ ክልቲአን ሃገራት ተፈጢሩ ዘሎ ዲፕሎማስያውን ቁጠባውን ዘይምቅዳው መሊሱ ክኸርር ከም ዝኽእል ይእመት። ኣሜሪካ ኣብ ዝሓለፈ ወርሒ ሰነ ኣብ ቴክሳስ ዝርከብ ቤት ጽሕፈት ቆንስል ቻይና ክዕጾ ድሕሪ ምውሳና፣ ቻይና ብወገና ኣብ ቻንግዱ ኣብ ልዕሊ ዝርከብ ቆንስል ኣሜሪካ ተመሳሳሊ ስጉምቲ ከም ዝወሰደት ይዝከር። ክልቲአን ሃገራት ኣብ ዝሓለፈ ዓመት ኣብ ነንሕድሕደን ናይ ልዕሊ 360 ቢልዮን ዶላር ምውሳኽ ቀረጽ ከም ዝወሰና፣ ብሰንኩ ድማ ንግዳዊ ዝምድንአን ከም ዝሻሕከረ ጸብጻባት የረድኡ። ናይ መወዳእታ ዜና። ኣብዚ ሳልስቲ እዚ ኣብ ሰሜናዊ ምብራቕ ዴሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 58 ሰላማውያን ሰባት ከም ዝተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ኣጋዊሐን። በዚ መጥቃዕቲ 17 ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ይእመት ኣሎ። እቲ መጥቃዕቲ በቶም ሕብረት ዴሞክራሲያውያን ሓይልታት ማለት ADF ተባሂሎም ዝጽውዑ ዕጡቓት ከም ዝተፈጸመ እዩ ዝግለጽ ዘሎ። ሰራዊት ዴሞክራሲያዊት ሪፓብሊክ ኮንጎ ኣብ 2019 ኣንጻርቶም ዕጡቓት ስርሒታት የካይድ ከም ዘሎ ዝጠቐሱ ጸብጻባት፣ እቶም ዕጡቓት ሕነ ናይ ምፍዳይ ስጉምታት ክወስዱ ምጽንሖም የረድኡ። ኣብ ዴሞክራሲያዊት ሪፓብሊክ ኮንጎ ብዝካየድ ተደጋጋሚ ግጭትን መጥቃዕትታትን ጸጥታዊ፣ ፖለቲካውን ማሕበረ ቁጠባውን ኩነታት ኣንቆልቂሉ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይሕብሩ። እዚ ከምዚ ኢሉ እንከሎ፣ ብ11 መስከረም ኣብ ምብራቓዊ ሸነኽ እታ ሃገር ኣብ መዐደሊ ወርቂ ብዘጋጠመ ሓደጋ ምህማም መሬት ብውሕዱ 50 ሰባት ከም ዝሞቱ ይግለጽ ኣሎ። በቲ ሓደጋ ዛጊት ቁጽሮም ብልክዕ ዘይተነጸረ ተደብዮም ከም ዘለዉ ዝሕብሩ ሰብ መዚ እታ ሃገር፣ ቁጽሪ ግዳያት ክውስኽ ተኽእሎ ከም ዘሎ ሓቢሮም። ኣብ ዴሞክራሲያዊት ሪፓብሊክ ኮንጎ ኣብ መዐደሊታት ወርቂ ብዘጋጥም ተደጋጋሚ ሓደጋታት ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ኣብ ዞባ ጋሽ ባርካ ንኡስ ዞባ ሰልዓ ዝተረኣየ ወራር ዕስለ ኣንበጣ ኣብ ትሕቲ ቁጽጽር ኣትዩ። ኣብ ንኡስ ዞባ ድባርዋ ሰፊሕ ናይ ምግራብ ንጥፈታት ይሰላሰል ኣሎ። ቻይና ኣብ ልዕሊ ዲፕሎማሰኛታት ኣሜሪካ ማሕንቖታት ከም ዝወሰነት ሓቢራ። ኣብ ዴሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ብውሕዱ 58 ሰባት ተቐቲሎም። ዝኸበርኩም ሰማዕትና፣ ዜና ኣብዚ ይፍጸም።